ሰላም ክቡራት ተዓዘብቲ ቻነለይ ኣብዛ ሓለፈ ቪድዮ ስለምንታይ ኣን ሓበሻ ኣወዳትን ኣዋልድን ኣብከይ ክራኸቡ ከም ዘይክእሉ ንርኢ ነርና። ሎሚ ግን መፍትሒ ሒዘልኩም መፅእ ኣለኹ። ሎሚ እንታይ ክንብል ኣለና? ከመይ ጌርና እቲ ናይ መጀመርታ በረድ ንሰብሮ ንዝብሉ ሕቶታት ዝኾኑ መሳጢ ምክርታት ክንርኢ ኢና። እታ ናይ መጀመርታ ስጉምቲ ቀላልን ባህርያውን መገዲ ብዙሓት ኣወዳት ንሓንቲ ጓል ክዛረባ ከለዉ ዓብዪ ፍልስፍና ወይ ፍሉይ ናይ ፍቕሪ ግጥሚ ከም ዘድልዮም ይሓስቡ። እቲ ሓቂ ግን ቀሊል ሃይ ወይ ንቡር ሰላምታ እዩ ዝበለፀ። ሓደ ኣወዳት ክዛረቡ ከለዉ ፊልም ሂንዲ እዮም ዝመስሉ። ካብ ሰማይ ዝወረድክ መልኣኽ ገለ እንዳበሉ ይጅቡ። እታ ጓል ድማ እዚ ሰብ እዚ ድሓን እንዳኣሎ ኢላ ክትስንብድ ወይ ክትፈርሕ ትጅምር። ኣብ ክንዲ ከምኡ ሰላምታ ከመይ ኢኺ ኣብዚ ከባቢ ፅቡቕ ናይ ሓበሻ ቡን ቤት ኣበይ ኣሎ ክትነግርኒ ትኽእል ኢልካ ብቐሊል መገዲ ምጅማር ይከኣል እዩ። እቲ ዝዓበየ ስሕተት ብዛዕባ ስራሕን ክራይን ጥራይ ምዕላል። ኣብ ዩኬ ክነብር ከለና ህይወትና ኩሉ ብዛዕባ ሰዓታትን ስራሕን ስለዝኾነ ናብ ፍቕሪ ክንመፅእ ከለና እውን እቲ ወረ ክንገድፎ ኣይንኽእልን ኢና። ወዲ ነታ ጓል ቆፀራ ዴት ሒዟ ምስ ወፀ ክፃወታ ከሎ ዝሓቱ ሕቶታት እንታይ ይመስል? ስራሕ ከመይ ኣሎ? ኣብ ሰሙን ክንደይ ሰዓታት ትሰርሒ? ገዛ ኸራይ ድዩ ወይስ ካውንስል እዩ? ኣብ ኣማዞን ዲኸ ትሓድሪ? እዚ እኮ ቆፀራ ናይ ፍቕሪ ዘይኮነስ ቃለ መሕተት ናይ ስራሕ እዩ ዝመስል። ንሳ እኮ ፍቕሪ እያ ትደል ዘላ እምበር ኣካውንታንት ኣይኮነትን። እንታይ ክትብል ኣለካ? ወርቃውያን ሕግታት ጓል ኣንስተይቲ ብባህርያን ኣቓልባን ኣድንቖት ትፈትያ፣ ግን እቲ ኣድንቖት ሓቀኛን ክፍትን ክኸውን ኣለዎ። ከመይ ጌርካ ትዛረባ ኣድንቖት ክትብ ከለኻ ሎሚ ዘለካ ኣካድና ፅቡቕ ኣሎ ወይ ኣዛረባኺ ሰሓቢ እዩ ብምባል ትገልፀላ። ንሳ ክትዛረብ ከላ ብፅሞና ምስማዕ። ብዛዕባ ስድራኻ ክትነግረኒ ከለኻ ብሓቂ ደስ ዝብለኒ ብምባል ዋዛ ትፈጥረላ። ኣብዛ ዓዲ ቁሪ እኳ እንተሃለዉ ምሳኺ ክዕልል ከለኹ ግን ናይ ዓድና ፀሓይ ዝከረ እንዳበልካ ቀሊልታት ዋዛታት ትእትወሉ። ምሳኺ ክዕልል ከለኹ ኩናት ዓለም ዝሃዲ እዩ ዝመስለኒ። ሎንዶን ኩቱር ዝሓልዩ ንስኺ ግን ኣብዚ ምሳይ ክትህሉ ከለኹ ሙቐት እዩ ብምባል ትገልፀላ። እቲ ናይ ጉዳይ ቴክስቲ ቁፅሪ ቴሌፎን ድሕሪ ምርካብና እቲ ናይ መልእኽቲ ኣፀሓፋ ኣገዳሲ እዩ። ገሊና ኣወዳት ቁፅሪ ምስ ረኸብና ንፅባሕ ይትንጎ ሰዓት 5 ወጋሕታ ከመይ ሓዲርክ ንሰደላ ኢና። እታ ጓል ትድንግፅ ትስንብድ። ድሕሪኡ ድማ ሙሉእ መዓልቲ እንታይ ትገብሪ ኣለኺ ምሳሕ በሊዑ ክዶ ጥራይ ይኸውን ዕላል። ሰብኣይ ንሳ እኮ ኣብ ትሕቲ ቁፅፅርካ ዘላ ህፃን ኣይኮነትን። መልእኽትኻን ሓፂርን መሳጥን ክኸውን ይግባእ። ንኩሎም ኣወዳት ዘተባብዕ ቃል ቀንዲ ምስጢር ፍቕሪ ብምትእማን ኮንፊደንስ ባዕልኻ ኮንካ ምቕራብ እዩ። መሳጢ ፍሽኽታ ብቑዕ ኣቀራርባን ዘይስበር ልቢ የለን። ንስኻትኩም ኣወዳት ንጓል ክትቀርቡ ከለኹም እንታይ ኢኹም ትብልዋ? ኣዋልድ ከ ብኸመይን ዝብላ ኣቀራርባኹም ኢኹም ደስ ዝብለኩም ኣብ ኮመንት ፃሓፉለይ። ቪድዮ ሸር ብምግባር ኣይትረስዑ። ቴንኪዩ